ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ትውዕሉ? ሎም ሰሉስ 9 መስከረም ፍርቂ መዓልቲ ፈረቓን ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ልዋም ተኽለ፣ ክትከታተሉና ብኽብሪ እናዓደምኩ ድማ ከምቲ ልሙድ ብኣርእስተ ዜና ክፍልም። ኣብያተ ትምህርቲ ደንበ ሰንበልን ሰማእታትን ልዑል ነጥቢ ንዘምጽኡ ተምሃሮአን ሸሊመን። ኣብ ንኡስ ዞባ ፎሮ ተሳትፎ ህዝቢ ኣብ መደባት ልምዓት ክዓዝዝ መዘኻኸሪ ቀሪቡ። ኣብ ንኡስ ዞባ ከረን ገምጋም ዓመተ ትምህርቲ 2024/2025 ተኻይዱ። ዲፕሎማስያዊ ዘይምቅዳው ስጳኛን እስራኤልን መሊሱ ከም ዝሻሕከረ ተገሊጹ። ኤውሮጳዊ ሕብረትን ህንድን ስምምዕ ናጻ ንግዲ ንምፍርራም ዝጀመርዎ ዘተ ከም ዘሐይልዎ ኣፍሊጦም። እስራኤል ኣብ ልዕሊ ዝተፈላለዩ ዕላማታት ሶርያ ሰፊሕ ደብዳብ ነፈርቲ ከም ዘካየደት ተቓሊሑ። ናብ ዝርዝራቱ ክንሰግር፣ ኣብያተ ትምህርቲ ደንበ ሰንበልን ሰማእታትን ልዑል ነጥቢ ንዘምጽኡ 253 ተምሃሮአን ሸሊመን። ወከልቲ ኤሪና ዮናታን የዕብዮን ዳንኤል ወልዱን ዘዳለውዎ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ዞባ ማእከል ኣብያተ ትምህርቲ ደንበ ሰንበልን ሰማእታትን ኣብ ሃገራዊ መርመራታት ዓመተ ትምህርቲ 2024/2025 ልዑል ነጥቢ ንዘምጽኡ 253 ተምሃሮአን ሸሊመን። በዚ መሰረት ኣብ ንኡስ ዞባ ጎዳይፍ እትርከብ ቤት ትምህርቲ ካልኣይ ደረጃ ደንበ ሰንበል ኣብ ሃገራዊ መልቀቒ ፈተና ካብ 3 ክሳብ 4 ምሉእ ነጥቢ ዘምጽኡ 60 ተምሃሮ፣ ከምኡ እውን ኣብ ሃገራዊ መርመራ ሻሙናይ ክፍሊ ካብ 90 ንላዕሊ ነጥቢ ንዘመዝገቡ 74 ተምሃሮ ኣብ ዝሸለመትሉ፣ ርእሰ መምህር እታ ቤት ትምህርቲ መምህር ነጋሲ ወልዱ ንወለዲ ናይ ዮሃና መልእኽቲ ኣመሓላሊፉ። ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ ምክትታል ካልኣይ ደረጃ ኣብያተ ትምህርቲ መምህር ዮሃንስ ሰለሙን ኣብ ዝሃቦ ሓበሬታ፣ ብተምሃሮ ተረኺቡ ዘሎ ልዑል ውጽኢት ብውሁድ ኣበርክቶ ተምሃሮ፣ መምሃራንን ወለድን ዝተሓፍሰ ምዃኑ ጠቒሱ፣ ተምሃሮ ንዘለዎም ብቕዓት ኣብ ዝቕጽል ጉዕዞ ትምህርቶም ብዝለዓለ ክድርዕዎ ተላብዩ። እዚ ከምዚ ኢሉ እንከሎ፣ ካልኣይ ደረጃ ቤት ትምህርቲ ሰማእታት ኣብ ኣዳራሽ ቤት ትምህርቲ ኣብርሃ ባህታ ኣብ ዘካየደቶ ስነ ስርዓት፣ ኣብ ሃገራዊ መልቀቒ ፈተና 12 ክፍሊ ተሳቲፎም ካብ 3 ክሳብ ሙሉእ 4 ነጥቢ ንዘመዝገቡ 119 ተምሃሮ ኣሸሊማ። ርእሰ መምህር ካልኣይ ደረጃ ቤት ትምህርቲ ሰማእታት መምህር ብርሃነ ወልዱ ኣብ ዘስምዖ ቃል፣ ኣብ ሃገራዊ መልቀቒ ፈተና ካብ ዝተሳተፉ 286 ተምሃሮ ናይ ዲግሪን ዲፕሎማን ነጥቢ ከም ዝረኸቡ ሓቢሩ። ኣብ ክፍሊ ሓፈሻዊ ትምህርቲ ሚኒስትሪ ትምህርቲ ዳይሬክተር ጨንፈር ምዘናን ሃገራዊ መርመራን ዶክተር ሓሊማ መሓመድ ብወገና፣ እዚ ሽልማት ኣብ መንጎ መምሃራን፣ ወለድን ተምሃሮን ዝካየድ ስሉሳዊ ርክብ ውጽኢቱ ኣብ ባይታ ዝተንጸባረቐሉ ምዃኑ ብምጥቃስ ናይ ዮሃና መልእኽቲ ኣመሓላሊፋ። ኣቦ መንበራት ኮሚተ ወለዲ ኣብያተ ትምህርቲ ደንበ ሰንበልን ሰማእታትን በብወገኖም ኣብ ዝሃብዎ መግለጺ፣ ወለዲ ምስቲ መንግስቲ ብቐጻሊ ዝገብሮ ገዚፍ ወፍሪ ደቆም ኣብ ምክትታልን ንትምህርቲ ደገፍ ኣብ ምግባርን ጻዕርታቶም ክቕጽሉ ተላብዮም። ኣብቲ ዕለት ተሸለምቲ ካብ ኢድ ዝተፈላለዩ ሓለፍቲ ወረቐት ምስክርን መዳልያን ተዓዲሎም። ተሳትፎ ህዝቢ ኣብ ምዕዋት ትግባረ ዝተወጠኑ መደባት ክዓዝዝ ኣመሓዳሪ ንኡስ ዞባ ፎሮ ኣቶ ኦስማን ዓረፋ ብ5ን 6ን መስከረም ምስ ነበርቲ ዓድታት ዳናንሎ፣ ድንጉለ፣ ጊርጋሮ፣ ስርደን ኡምለን ኣብ ዝገበሮ ርክብ ኣዘኻኺሩ። ኣቶ ዑስማን ኣብ ዝገበሮ ርክብ፣ መንግስቲ ኣገልግሎት ቅድመ ትምህርቲ ኣብ ምዕዋት መስርሕ ምምሃርን ምስትምሃርን ዘለዎ ተራ ብምግንዛብ፣ ኣብዘን ዝተጠቕሳ ዓድታት ኣብያተ ትምህርቲ ቅድመ ትምህርቲ ከም ዘዋደደን መምህራን ከም ዘሰልጠነን ብምግላጽ፣ ነበርቲ ተራሕዩ ዘሎ ዕድል ተረዲኦም ዕድመኦም ትምህርቲ ዝኣኸለ ደቆም ናብ መኣዲ ፍልጠት ክልእኩ ተማሕጺኑ። ሳላቲ በብእዋኑ ዝካየድ ዘሎ ምጥርናፍ ዓድታት፣ ኣብ መስርሕ ምምሃርን ምስትምሃርን ዝምስገን ውጽኢት ይምዝገብ ከም ዘሎ ዝጠቐሰ ኣቶ ዑስማን፣ ጥሙር መደባት ልምዓት ብምሉእነት ክዕመም ተሳትፎ ኮም ክሕይል ኣዘኻኺሩ። ንመደባት ሕርሻ ኣመልኪቱ ድማ፣ ሎሚ ዓመት ብመደብ ንርቃሕ ማለት ንኡስ ርቡሕ ቃጽዖ ሕርሻ ኣብ ክልተ እብረ ጨቓዊት ናይ ምዕዳል መደብ ከም ዘሎ ብምሕባር፣ ሓረስቶት ንኡስ ዞባ ምኽሪ ሞያውያን ሕርሻ ኣብ ግብሪ ከውዕሉን መደባት ምዕቃብ ሓመድን ማይን ብዝለዓለ ክሰርሕሉን ተላብዩ። ነበርቲ ብግድኦም ኣብ መደበር ጥዕና ኡምለ ኣምቡላንስ ክትምደብ፣ ጽገና ዝጠልባ ባስካታት ማይ ዓድታት ድንጉለን ኡምለን ቆላሕታ ክግበረለን፣ ኣገልግሎት መጓዓዝያ ሓራት መስመር ፎሮ ደናንሎ ከምኡ እውን ዓዲ ቀይሕ ኡምለ ዝቕጽለሉ ኩነታት ክፍጠርን ዝብሉን ካልኦት ርእይቶታትን ኣቕሪቦም። እዚ ከምዚ ኢሉ እንከሎ፣ ኣቶ ዑስማን ናብ መደበር ጥዕና ኡምለ ድሕሪ ምብጻሕ፣ እታ ትካል ትህቦ ዘላ ኣገልግሎትን ዘለዋ ሕጽረታትን ኣብ ክንክን ቅድምን ድሕርን ሕርሲ ከምኡ እውን ሸፈነ ክታበት ዝተመዝገበ ዕቤት ሰፊሕን ዝርዝራውን መብርሂ ተዋሂብዎ። ኣብ ንኡስ ዞባ ከረን ገምጋም ዓመተ ትምህርቲ 2024-2025 ተኻይዱ። ወኪል ኤሪና ተስፋ ሚካኤል ገብሬስ ንዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ኣብ ንኡስ ዞባ ከረን ንጥፈታት ኣካዳሚያዊ ትምህርቲ 2024-2025 ዝግምግም ርክብ ብ5ን 6ን መስከረም ተኻይዱ። ኣብቲ ብቕዓት ትምህርቲ ንምርጋጽ ብዝለዓለ ውህደት ንስራሕ ኣብ ትሕቲ ዝብል ቴማ ዝተኻየደ ርክብ፣ ሱፐርቫይዘራት፣ ሓለፍቲ ኣሃዱታት፣ ዳይሬክተራትን መሻርኽትን ተሳቲፎም። ሓላፊ ጨንፈር ትምህርቲ እቲ ንኡስ ዞባ መምህር ዮሴፍ ዑቕባ ሚካኤል ኣብ መኽፈቲ ናይቲ መደብ ኣብ ዝሃቦ ቃል፣ ብቕዓት ትምህርቲ ንምርጋጽ ሳላ ዝተኻየደ ውሁድ ንጥፈታት፣ ብፍላይ ኣብ ሃገራዊ መርመራ ብደረጃ ንኡስ ዞባ እወታዊ ውጽኢት ይምዝገብ ከም ዘሎ ሓቢሩ። ይኹን እምበር፣ ካብ ክፍሊ ናብ ክፍሊ ዝምዝገብ ዘሎ መጠን ምሕላፍ ኣተባባዒ ከም ዘየለ ዝሓበረ መምህር ዮሴፍ፣ ብኽነት ንምንካይ ዝተዋሃደ ስራሕ ከም ዘድሊ ኣገንዚቡ። ሓላፊ ጨንፈር ትምህርቲ ዞባ ዓንሰባ መምህር ክፍላይ ዓንደ ሚካኤል ብወገኑ፣ ማሕበራዊ ፍትሒ ንምርጋጽ፣ ተምሃሮ ኣብ ኩሉ መዳያት ተወዳደርቲ ንምግባሮም፣ ኩለን ኣካላት ብሓፈሻ፣ መምህራን ድማ ብፍላይ እጃሞም ከበርክቱ ኣዘኻኺሩ። ኣብቲ ርክብ ኣብ ዝቐረበ ጸብጻብ፣ ኣብ ዝሓለፈ ዓመተ ትምህርቲ ብመዋዕለ ህጻናት ኣቢሎም ናብ መባእታ ናይ ዝተጸንበሩ ተምሃሮ ቁጽሪ 61.5 ሚእታዊት ጥራይ ምንባሩ፣ ነቲ ኣሃዝ ንምብራኽ ኩለን መሻርኽቲ ኣካላት ኣበርክተአን ከዕዝዛ ጻውዒት ቀሪቡ። ኣብ 2024-2025 ኣብቲ ንኡስ ዞባ ካብ ዝተመዝገቡ 26,603 ተምሃሮ፣ እቶም 64.7 ሚእታዊት ክሓልፉ ከለዉ፣ 30.7 ሚእታዊት ተሪፎም፣ 4.6 ሚእታዊት ድማ ከም ዘቋረጹ ኣብቲ ጸብጻብ ተጠቒሱ። ጠንቂ ምቁራጽን ምትራፍን ተምሃሮ ብዕቱብ ተለልዩ ፍታሕ ክናደየሉ ከም ዝግባእ ድማ ኣብቲ ርክብ ተገሊጹ። እዚ ከምዚ ኢሉ እንከሎ፣ ንጥፈታት ጥዕና፣ ባህልን ስፖርትን ኣብ መስርሕ ትምህርቲ ኣድላይነቱ ዕዙዝ ብምዃኑ፣ ንምምዕባሉ ይስራሕ ከም ዘሎ ተሓቢሩ። ኣመሓዳሪ ከተማ ከረን ኣቶ ረዘነ ኣርኣያ ኣብ ዝሃቦ ናይ መዛዘሚ ቃል፣ ብቕዓት ትምህርቲ ንውሱናት ኣካላት ጥራይ ዝግደፍ ዕማም ከም ዘይኮነ ብምግላጽ፣ ኮም ኣበርክትኡ ከዕዝዝ ተላብዩ። ኣብ ንኡስ ዞባ ከረን ካብ መዋዕለ ህጻናት ክሳብ ካልኣይ ደረጃ ዝምህራ 68 ትካላት ትምህርቲ ከም ዘለዋ ይፍለጥ። ነበርቲ ምምሕዳራት ከባቢ ዑና ዓንዶም፣ ዓዲ ሓርገጽን ዓዲ ኸረንን ንኡስ ዞባ ጸሮና ኣብ መባእታን ማእከላይን ደረጃ ቤት ትምህርቲ ንዝነበሮም ጽበት መምሃሪ ክፍልታት ንምቅላል ብተበግሶ ኮም ዝተሃንጻ ኣርባዕተ ተወሰኽቲ ክፍልታት ተመሪቐን። ኣብቲ ናይ መመረቕታ ስነ ስርዓት ኣብ ሚኒስትሪ ትምህርቲ ጨንፈር ንኡስ ዞባ ጸሮና ሓላፊ ምምሕዳርን ፋይናንስን መምህር ጥዑም ምዝጊ ጎይትኦም ኣብ ዘስምዖ ቃል፣ ሕጽረት መምሃሪ ክፍልታት ንምምላእ ብደረጃ ኮም ዝውሰዱ ተበግሶታት ኣብ መስርሕ ምምሃርን ምስትምሃርን ኣበርክትኡ ልዑል ምዃኑን ኣብ ቀጻሊ ብዝለዓለ ክድፍኣሉን ኣዘኻኺሩ። መምህር ተስፋ ሙሉ ብርሃን ብወገኑ፣ ኣብ ማእከላይ ደረጃ ብፍላይ ኣብ ሻምናይ ክፍሊ ጽበት መምሃሪ ክፍልታት ብምንባሩ፣ ተምሃሮ 4 ሰዓት ተጓዒዞም ናብ ሓውሲ ከተማ ኳዕቲት ብምጉዓዝ ትምህርቶም ይከታተሉ ብምጽንሖም፣ ጸገሞም ከም ዝተፈትሐ ኣረዲኡ። ኣብቲ ስነ ስርዓት ወኪል ምምሕዳር ንኡስ ዞባ ጸሮና ኣቶ ሃይለ መንገሻ ኣብ ዘስምዖ ናይ መዛዘሚ ቃል፣ ብህዝብን ምምሕዳራት ከባብን ዝተወስደ ቅዱስ ተበግሶ ብምንኣድ፣ ጎኒ ጎኑ ድማ ውጽኢትን ብቕዓትን ተምሃሮ ንምምሕያሽ ሓባራዊ ጻዕሪ ክሕይል ተላብዩ። ኣባላት ጨንፈር ሚኒስትሪ ጥዕና ዞባ ማእከል፣ ሃገራዊ ባንክ ደም ንምስሳን ደምና ንለግስ ብሞያና ንፈውስ ብዝብል ቴማ ብ5 መስከረም 56 ክረጺት ደም ለጊሶም። ንቕሓት ኣባላት ኣብ ልግሲ ደም ስለ ዝበረኸ፣ ወለንታዊ ልግሲ ደም ብስሩዕ ከም ዘካየዱ፣ መደባት ሃገራዊ ባንክ ደምን ማሕበር ወለንታውያን ለገስቲ ደምን ንምዕዋት ብውህደት ከም ዝሰርሑ ዝሓበረ ኣባል ጎስጓስን ሓበሬታን ናይቲ ጨንፈር ኣቶ ሱሌማን ሮሞዳን፣ ካልኦት ትካላት እውን ነዚ ቅዱስ ተግባር ክስዕብዎ ኣዘኻኺሩ። ወለንታዊ ልግሲ ደም ኣካል ዓመታዊ ንጥፈታቶም ምዃኑ ዝሓበሩ ወለንታውያን ለገስቲ ደም ኣባላት ጨንፈር ሚኒስትሪ ጥዕና፣ ብዝትካእ ደም ዘይትካእ ህይወት ንምድሓን ብዕቱብ ክስራሕ ተላብዮም። ክቡራትን ክቡራንን፣ ቀጺሉ ብዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ምስ እንሰግር፣ ዲፕሎማስያዊ ዘይምቅዳው ስጳኛን እስራኤልን መሊሱ ከም ዝሻሕከረ ይቃላሕ ኣሎ። እዚ ዝተገልጸ፣ ስጳኛ ኣጽዋር ዝጸዓና መራኸብን ነፈርትን እስራኤል ብማያዊ ግዝኣታን ክሊ ኣየራን ከይሓልፋ ድሕሪ ምኽልካላ እዩ። እቲ ስጉምቲ መቐጸልታ ናይቲ ሃገሩ ንወታደራዊ ስርሒት እስራኤል ኣብ ወሽመጥ ቓዛ ክተካይዶ ዝጸንሐት ተቃውሞ ምዃኑ ቀዳማይ ሚኒስተር ፔድሮ ሳንቼዝ ኣፍሊጡ። ቀዳማይ ሚኒስተር እስራኤል በንያሚን ነታንያሁ፣ ስጳኛ ትኽተሎ ዘላ ፖሊሲታት ንዝምድና ክልቲኤን ሃገራት ኣብ ሓደጋ ዘእቱ ምዃኑ ገሊጹ ኣሎ። ቀዳማይ ሚኒስተር ስጳኛ ፔድሮ ሳንቼዝ፣ ኤውሮጳዊ ሕብረት ነቲ እስራኤል ኣብ ልዕሊ ወሽመጥ ቓዛ ትፍጽሞ ዘላ ኣልማሚ ደብዳብ ደው ንምባል እኹል ጻዕሪ ብዘይምክያዱ ኣብ ዝሓለፈ ቀረባ መዓልታት ምውቃሱ ዝዝከር እዩ። ኤውሮጳዊ ሕብረት ብጉዳይ ኲናት ዩክሬን ኣብ ልዕሊ ሩስያ ተደጋጋሚ ዙርያታት እገዳ እናጽደቐ፣ ኣብ ልዕሊ እስራኤል ግን ዝኾነ ስጉምቲ ከም ዘይወሰደ እያ ስጳኛ እትወቅስ። ኤውሮጳዊ ሕብረትን ህንድን ስምምዕ ናጻ ንግዲ ንምፍርራም ዝጀመርዎ ዘተ ከም ዘሐይልዎ ኣፍሊጦም። በቲ ጉዳይ ኣብዚ ዓመት እዚ ናይ ክልተ ዙርያታት ርክብ ዘካየዱ ክልቲኦም ወገናት፣ ኣብ ዝመጽእ ቀረባ መዓልታት ሳልሳይ ዙርያ ዘተ ከካይዱ ምዃኖም ሓቢሮም። ኣብ መንጎኦም ክፍረም ዝኽእል ስምምዕ ነጻ ንግዲ ቁጠባኦም ኣብ ምድንፋዕ ተረኡ ቀሊል ከም ዘይከውን ይእመት። ብዘይካዚ፣ እቲ ስምምዕ ሳዕቤናት ምውሳኽ ቀረጽ ኣሜሪካ ንምቅላል እወታዊ ተራ ከም ዝህልዎ ሰብ መዚ ንግዲ ህንዲ ሓቢሮም። ኣሜሪካ ኣብ ልዕሊ እታው ፍርያት ህንዲ ናይ 50 ሚእታዊት ቀረጽ ድሕሪ ምውሳና፣ መንግስቲ ህንዲ ሳዕቤናቱ ንምቅላል መሻርኽቱ ከም ዘስፍሕ ክገልጽ ጸኒሑ እዩ። ኤውሮጳዊ ሕብረትን ህንድን ብዛዕባ እዚ ንግዳዊ ጉዳይ ካብ 2021 ክዘራረቡ ምጽንሖም ዝጠቐሱ ጸብጻባት፣ ብዝተፈላለየ ምኽንያት ከም ዘይተተግበረ የረድኡ። እስራኤል ትማሊ 8 መስከረም ኣብ ልዕሊ ዝተፈላለዩ ዒላማታት ሶርያ ሰፊሕ ደብዳብ ነፈርቲ ከም ዘካየደት ማዕከናት ዜና ኣቃሊሐን። በቲ መጥቃዕቲ ኣብ ህይወት ንዝወረደ ክሳራታት ዝገልጽ ሓበሬታ እኳ ዛጊት እንተዘየለ፣ ኣብ ልዕሊ ትሕተ ቅርጺ ከቢድ ዕንወት ከም ዝሰዓበ ሰብ መዚ ሶርያ ሓቢሮም። ከተማታት ሕሙስን ላጣቕያን ቀንዲ ዕላማታት ናይቲ ደብዳብ ምንባረን ዝገልጹ እቶም ሰብ መዚ፣ እቲ መጥቃዕቲ እስራኤል ኣብዚ ዓመት እዚ ኣብ ልዕሊ ሶርያ ካብ ዘካየደቶ ተመሳሳሊ ፍጻሜታት እቲ ዝሓየለ ምዃኑ ኣረዲኦም። መንግስቲ ሶርያ እቲ ደብዳብ ንሉዓላውነትን ግዝኣታዊ ሓድነትን ሃገሩ ዝጥሕስ ምዃኑ ብምጥቃስ ብትሪ ኮኒንዎ ኣሎ። እስራኤል ኣብዚ ዓመት እዚ ጥራይ ኣብ ሶርያ 97 መጥቃዕትታት ከም ዘካየደት ዝጠቐሱ ጸብጻባት፣ ብሰንኩ ህይወት ብዙሓት ሰባት ከም ዝጠፍእ የረድኡ። እዚ ተደጋጋሚ ወታደራዊ ተጻብኦታት እስራኤል ኣብቲ ዞባ ንዘለዋ ናይ ምስፍሕፋሕ ጥሙሕ ዘመልክት ምዃኑ ተንተንቲ ይጠቕሱ። ደቡብ ኮርያን ጃፓንን እናዓበየ ይመጽእ ከም ዘሎን ዝጠቐሶ ኒክሌሳዊ ስግኣት ሰሜን ኮርያ ንምብዳህ ምስ ኣሜሪካ ዘለወን ወታደራዊ ምትሕብባር ንምዕባይ ተሰማሚዐን። እዚ ስምምዕ ዝተበጽሐ ሚኒስትራት ምክልኻል ክልቲኤን ሃገራት ትማሊ 8 መስከረም ኣብ ከተማ ሶል ደቡብ ኮርያ ኣብ ዘካየድዎ ርክብ እዩ። ክልቲኦም ሚኒስተራት ስሩዕ ርክባትን ዘተን ንምክያድ ከምኡውን ንሓውሲ ደሴት ኮርያ ካብ ኒክሌሳዊ ኣጽዋር ናጻ ንምግባር ብሓባር ክሰርሑ ተመባጺዖም። ብዘይካዚ ሰብ ሰርሖ ብልሒ ሓዊሱ ኣብ ምዕቡል ናይ ወታደራዊ ቴክኖሎጂ ክተሓባበሩ ምዃኖም ኣረጋጊጾም። ሚኒስትሪ ምክልኻል ጃፓን ኣብ ዝሃቦ መግለጺ፣ ምስ ቅልጡፍ ምቅይያር ጸጥታዊ ኩነታት ስሉሳዊ ምትሕብባር ደቡብ ኮርያ፣ ጃፓንን ኣሜሪካን ብቐጻሊ ምዕባይ ኣገዳሲ ምዃኑ ሓቢሩ። ደቡብ ኮርያን ጃፓንን ስግኣት ሰሜን ኮርያ ንምብዳህ ምስ ኣሜሪካ ሓቢረን ተደጋጋሚ ወታደራዊ ልምምድ ከካይዳ ከም ዝጸንሓ ዝፍለጥ እዩ። ነቲ ሓበራዊ ወታደራዊ ንጥፈታት እትኹንን ሰሜን ኮርያ ብወገና ክመጽኣ ዝኽእል ስግኣት ንምምካት ወታደራዊ ዓቕማ ክተደልድል ጸኒሓ ኣላ። ካምቦድያን ፊሊፒንስን ኣብ መዳያት መጓዓዝያ ኣየር፣ ትምህርትን ምምካት ስግረ ዶባዊ ገበናትን ምትሕብባር ንምድንፋዕ ስምምዕ ከቲመን። እዚ ዝተገልጸ ኣብ ካምቦድያ ምብጻሕ ዝፍጽም ዘሎ ፕሬዚደንት ፊሊፒንስ ፈርዲናንድ ማርኮስ ትማሊ 8 መስከረም ምስ ቀዳማይ ሚኒስተር ካምቦድያ ሁን ማኔትን ኣብ ከተማ ፍኖም ፐን ተራኺቡ ኣብ ዘካየዶ ዝርርብ እዩ። ክልቲኦም ፕሬዚደንታት ኣብ ንግዲ፣ ወፍሪ፣ ቁጠባ፣ ሕርሻ፣ ተሓዳሲ ጸዓትን ርክብ ህዝቢ ምስ ህዝብን ኣብ ዝርከቡ ዝተፈላለዩ ዓውድታት ዝካየድ ክልተኣዊ ምትሕብባር ንምድንፋዕ ክሰርሑ ቃል ኣትዮም። ፕሬዚደንት ፊሊፒንስ ፈርዲናንድ ማርኮስ ኣብ ዝሃቦ ጋዜጣዊ መግለጺ፣ ኣብ ኣገደስቲ ዓውድታት ዝካየድ ልዑል ምትሕብባር ንክልቲኤን ሃገራት ሓድሽ ዕድላትን ዝፈጥርን ኣንጻር ግዳማዊ ብድሆታት ዞባዊ ሓይሊ ዘዕብን ከም ዝኾነ ኣነጺሩ። ቀዳማይ ሚኒስተር ካምቦድያ ብወገኑ፣ ሃገሩ ኣብ ምርግጋጽ ውሕስነት መግቢ ፊሊፒንስ ኣበርክቶ ንምግባር ድልውቲ ምዃና ኣረጋጊጹ። ፕሬዚደንት ፊሊፒንስ ኣብ ካምቦድያ ምብጻሕ ክፍጽም ድሕሪ 9 ዓመት እዚ ናይ ፈለማ እዋን እዩ። ኣብ ቤልጅየም ወታደራዊ ወፍሪ እስራኤል ኣብ ወሽመጥ ቃዛ ዝቃወም ሰፊሕ ሰላማዊ ሰልፊ ብ7 መስከረም ተኻይዱ። ኣብቲ ኣብ ከተማ ብራስለስ ዝተኻየደ ሰልፊ ዓሰርተታት ኣሽሓት ሰባት ከም እተሳተፉ ማዕከናት ዜና ኣቃሊሐን። ኣብ ወሽመጥ ቃዛ ዝካየድ ዘሎ ደብዳብ ብህጹጽ ክቋረጽ ዝጸውዑ ሰልፈኛታት፣ መንግስቲ ቤልጅየም ኣብ ልዕሊ እስራኤል ናይ ኣጽዋር ንግድን ወፍርን እገዳ ክጽድቕ ጸዊዖም። ብዘይካዚ ኤውሮጳዊ ሕብረት ኣብ ልዕሊ እስራኤል ጸቕጢ ንምግባር ተሪር ስጉምትታት ክወስድ ተማሕጺኖም። መንግስቲ ቤልጅየም ኣብ መጀመርታ ናይዚ ወርሒ እዚ ንፍልስጤም ከም ሃገር ኣፍልጦ ክህብ ከም ዝወሰነ ዝዝከር እዩ። እስራኤል ኣብ ወሽመጥ ቃዛ ተካይዶ ዘላ ወታደራዊ ስርሒት ካብ ሓያሎ ሃገራት ተቃውሞ ይመጾ ከም ዘሎ እዩ ዝግለጽ። እታ ሃገር ካብ መወዳእታ 2023 ኣብ ልዕሊ ወሽመጥ ቃዛ ተካይዶ ብዘላ ደብዳብ ልዕሊ 64,000 ሰላማውያን ሰባት ክቕተሉ እንከለዉ፣ ልዕሊ 162,000 ቆሲሎም፣ መላእ ህዝቢ እቲ ወሽመጥ ድማ ከም እተመዛበለ ጸብጻባት ይሕብሩ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ኣብያተ ትምህርቲ ደንበ ሰንበልን ሰማእታትን ልዑል ነጥቢ ንዘምጽኡ ተምሃሮአን ሸሊመን። ኣብ ንኡስ ዞባ ፎሮ ተሳትፎ ህዝቢ ኣብ መደባት ልምዓት ክዓዝዝ መዘኻኸሪ ቀሪቡ። ኣብ ንኡስ ዞባ ከረን ገምጋም ዓመተ ትምህርቲ 2024/2025 ተኻይዱ። ዲፕሎማስያዊ ዘይምቅዳው ስጳኛን እስራኤልን መሊሱ ከም ዝሻሕከረ ተገሊጹ። ኤውሮጳዊ ሕብረትን ህንድን ስምምዕ ነጻ ንግዲ ንምፍርራም ዝጀመርዎ ዘተ ከም ዘሐይልዎ ኣፍሊጦም። እስራኤል ኣብ ልዕሊ ዝተፈላለዩ ዕላማታት ሶርያ ሰፊሕ ደብዳብ ነፈርቲ ከም ዘካየደት ተቓሊሑ። ንምክትታልኩም የመስግን። ምስ ተረፍ መደባት ኤሪ ቲቪ ክሓድገኩም እየ። ብወገነይ ግን ብሩኽ መዓልቲ።